ሰላም ሰላም ክቡራት ተኸታተልተይ ከመይ ኣለኹም ሎም ድማ ከምቲ ልሙድ ሒዘዮ መፅአ ዘለኹ ኣርእስቲ ሓንቲ ጓል ዘይትደልየካ እንተኾይና ተሪኦም 6 ምልክታት ዝብል እዩ። መዓልታዊ ንምክትታል ድማ ቻናልና ሰብስክራይብ ብምግባር ቤተሰብ እዚ ቻናል ክትኮኑ ብክብሪ ንዕድም ሰናይ ምክትታል። ቁፅሪ 1 ከንቱ ድኻም ወይ ዘየድሊ ፃዕሪ ዝብል እዩ። እዚ ማለት ንስኻ ጥራሕ ደዋሊ ፅሑፍ ፀሓፊ ኩሉ ግዜ ንስኻ ጥራሕ ደዋሊ ተኾይንካ ንዝተወሰነ ግዜ ፀገም የብሉን ኣብቲ ናይ መጀመርያ ዘሎ ግን ድማ ኩሉ ግዜ ንስኻ ጥራሕ ደላይ እንተኾይንኻ እዛ ጓል እዚኣ ኣይትደልየካን። ቁፅሪ 2 ሰበብ ደርዳሪት ወይ ከዓ ነገር ትደልየካ ተኾይና ኣብነት ስልኪ ትድውለላ እሞ ኩሉ ግዜ ምክንያት ተብዝሕ ተኾይና ተጋጥም ይኽእል እዩ ሓደ ግዜ ግን ኩሉ ግዜ ከምኡ ትብለካ ተኾይና መፃንሒ እውን ሒዛትካ ክትከውን ትኽእል እያ። ስለዚ መማረፂ ሒዛትካ ከይትኸውን ኢልዊስ ካባኻ ዝበለፀ ካባኻ ዝሐሸ ተመፅኡ እውን ገዲፋትካ ምኻዳ ስለዘይቃሪ ብግዚኡ ንቓሕ። ስለዚ ቁፅሪ 2 ድማ ሰበብ ደርዳሪ ትኸውን። ቁፅሪ 3 ክልተ ገፅ ዘለዋ እዚ ማለት ድማ ሓደ ኣጓላት ምሳኻ በይንኹም ክትኮኑ ከለኹም ከም ተፍቅረካ ትስዕመካ ፍቅሪ ትህበካ ትከናኸነካ ኣብ ብዙሕ ሰብ ኣብ ዝሃለኹምሉ ድማ ኢዳ ንማሓዝ እኳ ዘይትደሊ ተኾይና ምሕቋፍ ዘይትደሊ ተኾይና እዛ ጓል እዚኣ ምናልባት ዘይትደልየካ ክትከውን ትኽእል እያ። ብርግፅ ሓደ ግዜ ሰብ ዘይፈልጥ እንተኾይኑ ምናልባት ከሰክፋ ይኽእል እዩ እዛ ጓል እዚኣ ግን ድማ ዓመት ወይ ክሳብ 6 ወርሒ ካብ 6 ወርሒ ክሳብ ዓመት ዝኾን ምስኣ ተፀኒሕኩም ዝኾነ ነገራት ክትሕዛ ከለኻ ርሕቕ ትብል ተኾይና እዛ ጓል እዚኣ ኣይትደልየካን። ኣብ ደገ ክትርአ ዘይትደሊ ኣብ ውሽጢ ግን ፍቅሪ ተርእየካ ወይ ፍቅሪ ትፃወት ተኾይና ኣጋጣሚ ብህልኽ ወይ ብካልእ ጥቕሚ ቀሪባትካ ከይትኸውን ተጠንቀቕ። ጠቕሊላ እውን ዘይትደልየካ ክትከውን ትኽእል እያ ንግዜ መሕለፊ ትጥቀመልካ ከይትህሊ። ስለዚ ፍቅሪ ሂብካ ፍቅሪ ትህበካ ጓል ስለዘይትስእን ኣስተውዕል። ቁፅሪ 4 ክትንካእ ዘይትደሊ ተኾይና ኣብነት ኣብ ዳሻ ኮፍ ኢልኩም ክትሕዛ ኮነ ክትቀርባ ዘይትደሊ ተኾይና ኣብ ሓቀኛ ፍቅሪ ተሃልያ ግን ክትነኻ ደስ ይብላ እዩ። ከምኡ እውን ክትሓቕፋ ፍቅሪ ናይ ባዕሉ ዝኾነ ናይ ውሽጢ ቋንቋ ኣለዎ። እናትደልየካ ጓል ምንም ኣይትብልን ዘይትደልየካ ጓል ግን ቅርብ ክትብላ ርሕቕ ትብል ተኾይና ግን ኣይትደልየካን እያ። ኣጋጣሚ ንጥቕሚ ኢላ ቀሪባትካ ከይትኸውን ሓደ ነገራት ካባኻ ትረክብ ተኾይና ንዕኡ ከይትኸስር ኢላ እውን ምስኻ ክትከውን ትኽእል እያ። ስለዚ ዘይትደልየካ እናሃለወት ከም ዝደልየትካ ኮይና ክትቀርብ ስለትኽእል ተግባራታ ተመልከት። ኣባኻ ዘለዋ ኣረኣያ ከመይ ምዃኑ ተዓዘባ። ቁፅሪ 5 ኣይትፋልጠካን እያ። ሓደ ግዜ ዋላ ልይምሰል ክትፋልጠካ ትኽእል እያ ንብልዓዩ እንዶ ገለ ክትብል ትኽእል እያ ምስ መሓሽ ተኸይና ኣነኮ እዚ ነገር እዩ ዝምቸኒ ስለዘና ዘብለኒ እየ ዝቐርቦ ኢላ ዕርኽታ ኣኻኺባ ትልካ መፅያ ኣኻኺባ መፅያ ተፋልጠካ ትኽእል እያ። እዚ ማለት ድማ ትፈተካ እያ ማለት ኣይኮነን። ፈፂማ ድሞ ዘይክተፋለጠካ እውን ትኽእል እያ። ኣዋርሓ ተቑፂርኩም ይኹን ዋላ ዓመታት ወለዳ ዘይትፈልጦም ዘይተፋልጠካ ተኾይና ጠርጥር። ዋላ እውን ብጣዕሚ ሓያላት ክኾኑ ይኽእሉ እዮም ስድራ ቤታ ግን ኣሕዋታ ዋላ ኣይተፋልጠካን። ስለዚ ምሳኻ ጥቡቕ ነገር ኣይትደልን እያ። ቁፅሪ 6 ብዝተፈላለዩ መንገድታት ተርእየካ እያ ተጓል ከምዘይ ትደልየካ ተርእየካ እያ። ኣብነት ንስኻ ቀይሕ እና ነዊሕ ተኾይንኻ ኣነ እኮ ሕፅር ዝበለ ፅልም ወዲ እዩ ዝምቸወኒ ክትብለካ ትኽእል እያ። ወይ ከዓ ናይ ካሊእ ወዲ ስም ፀዊዓ ደስ ክብል። ስለዚ ምሳኻ ክትከውን ዘይትደሊ ተኾይና ንካሊእ ወዲ ሪኣ ገለፅ ትብል ተኾይና በይና ንኽትመፅእ ነጊርካያ ዕርኽታ ሒዛ ትልካ ትመፅእ ተኾይና ንጥቕሚ ቀሪባትካ ከይትኸውን። ስለዚ ኣባኻ ዝኾነ ተገዳስነት ከምዘይብላ ተርእየካ ስለዘላ ብግዜኻ ንቓሕ። ሓቀኛ ፍቅሪ ክትበካ ትኽእል ጓል ኣይትስእንን ኢኻ። ብርግፅ ጓል እየ ኣሕዋተይ ስለ ዘለውኒ ግን ከም ሓፍትኹም እዚ ምኽሪ እዚ ከካፍለኩም። መዓልታዊ ምክትታል ድማ ቻነልና ሳብስክራይብ ብምግባር ቤተሰብ እዚ ቻነል ክትኮኑ ብክብሪ ንዕድም።
ካብዚ ናይ ሎምዓንቲ ርእስቲ ገለ ትምህርቲ ወሲድኩም ክትኮኑ ተስፋ እናገበርኩ ኣብ ቀጻሊ ብኻሊእ ኣርእስቲ ክሳብ ንራኸብ ሰናይ ንዓኹም።